ዕጡቕ ጉጅለ ሓማስ ን10 ዓመታት ኣሲርዎ ዝጸንሐ እስራኤላዊ ኣቬራ መንግስቱ ምስ ገለ ካብቶም ካብ 7 ጥቅምቲ 2023 ጅሆ ሒዝዎም ዝጸንሐ እስራኤላውያን ብቐዳም ከም ዝፈትሐ ተገሊጹ። ሓማስ ብቐዳም ኣርባዕተ ካብቶም ብ7 ጥቅምቲ 2023 ጅሆ ዝሓዞም እስራኤላውያን ዝርከብዎም ሽዱሽተ እስራኤላውያን እዩ ናጻ ለቒቑ። ካብዞም ሽዱሽተ ከኣ እቲ ንከባቢ 10 ዓመት ብሓማስ ተታሒዙ ዝጸንሐ ኣቬራ መንግስቱ ዝተባህለ እስራኤላዊ ከም ዝርከቦም እውን ተሓቢሩ ኣሎ። ካብዞም ሓማስ ዘፋንዎም ሽዱሽተ እቶም ኣርባዕተ ብ7 ጥቅምቲ 2023 ኣብ ልዕሊ እስራኤል መጥቃዕቲ ድሕሪ ምግባሩ ጅሆ ዝሓዞም ኮይኑ፣ እቶም ክልተ ግን ኣቬራ መንግስቱን ሂሻም ኣልሰይድን ዝበሃሉ ንነዊሕ ዓመታት ኣብ ቃዛ ብሓማስ ተታሒዞም ዝጸንሑ እስራኤላውያን ምዃኖም ተገሊጹ ኣሎ። ትውልዲ ኢትዮጵያ ዘለዎ ኣቬራ መንግስቱ ካብ 2014 ኣትሒዙ ብሓማስ ተታሒዙ ዝጸንሐ ኮይኑ፣ ሂሻም ኣልሰይድ ድማ ካብ 2015 ኣትሒዙ እዩ ብሓማስ ተታሒዙ ጸኒሑ። ሓማስ እዚ ኩሉ ዓመታት ነዞም ክልተ ሒዝዎም ኣብ ዝጸንሓሉ እዋን ኣባላት ሰራዊት እስራኤል እዮም ኢሉ ይዛረብ እኳ እንተነበረ፣ ወግዓዊ ሰነዳት እስራኤል ዝረኣየት ትካል ሂዩማን ራይት ዎች ግን ክልቲኦም ኣብ ወተሃደራዊ ስራሕ ናይ እስራኤል ዘየገልግሉ ሲቪላውያን ምዃኖም ገሊጹ ነይሩ እዩ። እስራኤል ኣቬራ መንግስቱን ሻሂድ ኣልሰይድን ንዓመታት ሓራ ከተውጽእ ዘይምኽኣላ ኣብ ስድራ ቤቶምን ሲቪላውያን ጉጅለታትን ተስፋ ምቑራጽ ፈጢሩ እዩ ጸኒሑ። ሓማስ ብ7 ጥቅምቲ 2023 ኣብ ልዕሊ እስራኤል ሃንደበታዊ መጥቃዕቲ ብምፍጻም ልዕሊ 250 ሰባት ጅሆ ሒዙ ናብ ቃዛ ድሕሪ ምውሳዱ፣ ስድራ ቤት ኣቬራ መንግስቱ ጉዳይ ወዶም ዳግም ብምልዓል ጎስጓሳት ከካይዱ ጸኒሖም እዮም። ኣቬራ መንግስቱ ካብ ቀደሙ እውን ስነ ኣእምሮኣዊ ጸገማት ከም ዘለዎ ዝግለጽ ኮይኑ፣ ኣብ 2014 ባዕሉ እዩ ከይፈለጠ ናብ ቃዛ ኣትዩ። ኣብቲ ናብ ቃዛ ዝኣተወሉ እዋን ድማ ዕጡቓት ሓማስ ኣባል ሰራዊት እስራኤል ኢኻ ብምባል ኣብ ትሕቲ ቀይዲ ድሕሪ ምእታው ንዝሓለፈ 10 ዓመታት ኣብ ቃዛ እዮም ኣጽኒሖሞ። እዚ ካብ ቤተ እስራኤላውያን ስድራ ቤት ብ1986 ኣብ ኢትዮጵያ ዝተወልደ ኣቬራ ሓደ ካብቶም ብዙሓት ኣይሁድ ካብ ኢትዮጵያ ዝተወስደሉ ምስጢራዊ ስርሒት ዝኾነ ስርሒት ሰሎሞን ኣቢሉ እዩ ገና ቆልዓ እንከሎ ናብ እስራኤል ምስ ስድራ ቤቱ ዝመጸ። ኢትዮጵያን ሶማልን። ሰራዊት ኢትዮጵያ ኣብቲ ሕብረት ኣፍሪቃ ናብ ሶማል ዘዋፍሮ ሓድሽ ናይ ዓቃብ ሰላም ተልእኾ ንኽሳተፉ ብዕሊ ስምምዕ ከም ዝገበራ ተገሊጹ። እዚ ስምምዕ ዝተበጽሐ ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ናብ ሶማል ምብጻሕ ኣብ ዝገበረሉ እዋን ምስ ላዕለዎት ሰበ ስልጣን እታ ሃገር ተራኺቡ ብዛዕባ ምውፋር ሰራዊት ኢትዮጵያ ኣብ ሓድሽ ተልእኾ ዓቃብ ሰላም ናብ ሶማል ኣመልኪቱ ድሕሪ ምዝታይ እዩ። እቲ ናብ ሶማል ዝበጽሐ ናይ ኢትዮጵያ ልኡኽ ብፊልድ ማርሻል ብርሃኑ ጁላ ዝተመርሐ ኮይኑ፣ ንሓላፊ ትካል ስለያን ጸጥታን ኢትዮጵያ ረድዋን ሑሴን እውን ዘጠቓለለ እዩ ነይሩ። ኣብቲ ምስ ናይ ሶማል ሓለቓ ስታፍ ሜጀር ጀነራል ዖዳዋ ዩሱፍ ሬጌ ዝተገብረ ስምምዕ ድማ፣ ሰራዊት ኢትዮጵያ ኣካል እቲ ሓድሽ ኣብ ሶማል ዝዋፈር ናይ ዓቃብ ሰላም ተልእኾ ክኸውን ምርድዳእ ተገይሩ ኣሎ። በዚ ኸኣ እቲ ንኢትዮጵያን ሶማልን ንነዊሕ እዋን ከሰሓሕበን ዝጸንሐ ጉዳይ መዕለቢ ተገይሩሉ እዩ ዘሎ። ኢትዮጵያ ብጉዳይ ባሕሪ ብዝምልከት ምስ ሶማሊላንድ ስምምዕ ድሕሪ ምፍራማ፣ ምስ ሶማል ኣብ ዲፕሎማስያዊ ወጥሪ ኣትያ ዝነበረት ኮይና፣ ሰራዊት ኢትዮጵያ ኸኣ ካብቲ ሓድሽ ኣብ ሶማል ዝዋፈር ናይ ዓቃብ ሰላም ተልእኾ ክግለል ምዃኑ እውን ሶማል ከተፈራሪሓ ጸኒሓ። ኣብ ርእሲ እዚ እውን ሶማል ንናይ ግብጺ ሰራዊት ኣብቲ ሓድሽ ናይ ዓቃብ ሰላም ተልእኾ ንኽሳተፉ ፍቓድ ከም ዝሃበት ድሕሪ ምግላጹ፣ ኢትዮጵያ በቲ ጉዳይ ከይተሓጎሰት እያ ጸኒሓ። ሕጂ ግን ሰራዊት ኢትዮጵያ ብዕሊ ኣካል ናይቲ ሓድሽ ኣብ ሶማል ዝዋፈር ናይ ዓቃብ ሰላም ተልእኾ ክኾኑ ስምምዕ ተፈሪሙ ኣሎ። ብጀካቲ ሰራዊት ኢትዮጵያ ከም ኣካል ዓቃብ ሰላም ናይ ሕብረት ኣፍሪቃ ኮይኖም ናብ ሶማል ዝዋፈሩ፣ መንግስቲ ኢትዮጵያን መንግስቲ ሶማልን ኣብ ወተሃደራዊ መዳይ እውን ክተሓባበሩ ምርድዳእ ገይሮም ዘለዉ ኮይኖም፣ እቶም ካብ ናይ ሕብረት ኣፍሪቃ ተልእኾ ዓቃብ ሰላም ወጻኢ ብምርድዳእ ክልቲአን ሃገራት ኣብ ሶማል ዘለዉ ሰራዊት ኢትዮጵያ እውን ህላወኦም ከም ዘለዎ ክቕጽል ተሰማሚዖም ኣለዉ። ኣብ ትግራይ ኣብ መንጎ መራሕቲ ህወሓት ፖለቲካዊ ምትፍናን ተፈጢሩ ኣብ ዘለወሉ እዋን፣ ሓደገኛ ብዝኾነ መልክዕ እቶም ተፋኒኖም ዘለዉ መራሕቲ ኣብ መንጎ ኤርትራን ኢትዮጵያን ተመቒሎም ከም ዘለዉን፣ እዚ ድማ ኣብቲ ዞባ ሓድሽ ናይ ኲናት ወረ ክነፍስ ገይሩ ከም ዘሎ ተሓቢሩ። ሓንቲ ኣፍሪካን ኢንተሊጀንስ እትበሃል ፍሉይ ቅድሚ ሕጂ ዘይተዘርግሐ ጸብጻባት እትዝርግሕ ማዕከን፣ ነቲ ብወገን ትግራይ፣ ኢትዮጵያ፣ ኤርትራን ዘሎ ኩነታት ኣመልኪታ ዘርጊሓቶ ኣብ ዘላ ጸብጻብ፣ ኣብ መንጎ ኤርትራን ኢትዮጵያን ዘሎ ዝምድና ካብ ኲናት ትግራይ ዝተዛዘመሉ 2022 ንደሓር ኣብቲ ዝተሓተ ደረጃ እዩ ዘሎ ድሕሪ ምባል፣ ኲናት ከየጋጥም ፍርሒ ከም ዘሎን ክልቲኦም መንግስታት ናይ ክልቲኤን ሃገራት ድማ፣ ማለት ናይ ኢትዮጵያን ኤርትራን መራሕቲ ከኣ፣ ነቶም ኣብ ትግራይ ተፋኒኖም ዘለዉ መራሕቲ ናይቲ ክልል ንምኽሳብ ንዓይ ንዓይ ይብሉሎም ከም ዘለዉን፣ መራሕቲ ናይ ትግራይ ከኣ ሓደገኛ ብዝኾነ መልክዕ ኣብ መንጎ ኤርትራን ኢትዮጵያን ተመቒሎም ምህላዎም ገሊጻ። እዚ ኣብ ትግራይ ኣጋጢሙ ዘሎ ምትፍናን ናይ መራሕቲ፣ ከምኡ ድማ ኤርትራን ኢትዮጵያን ንዓይ ንዓይ ይብላሎም ምህላዎም፣ ኣብ ኢትዮጵያ ዝርከባ ናይ ምዕራብ ሃገራት ኤምባሲታት እዚ ኣብ ትግራይ ዘሎ ምፍልላይ ኣሻቒልወን ምህላውን፣ ኣብ መንጎ ኤርትራን ኢትዮጵያን ድማ ዘሎ ምትፍናን እንዳዓረገ ኣብ ዝኸደሉ ዘሎ ግዜ ኲናት ከይውላዕ ሰጊኦም ምህላዎምን እውን እዛ ኣፍሪካን ኢንተሊጀንስ እትበሃል ማዕከን ጸብጺባ ኣላ። እዛ ማዕከን ኣብ ጸብጻባ ሓደ ናይ ሃገራት ምዕራብ ዲፕሎማሰኛ ዝኾነ ናይ ሃገረ ፈረንሳ ኣምባሳደር ኣብ ኢትዮጵያ ኣሌክስ ላሜክ፣ ብርክት ዝበሉ ኣምባሳደራት ሃገራት ምዕራብ ናብ ትግራይ ምብጻሕ ገይሮምሉ ኣብ ዝነበሩ እዋን፣ ብ11 ለካቲት 2025 ምስ መራሒ ህወሓት ደብረጽዮን ገብረሚካኤል ከም ዝተራኸቡን ብዛዕባ ሓደገኛነት ምቅራብ ምስ ኤርትራ ኣመልኪቶም ድማ ከም ዝተዛረብዎ ከም ዝገለጸ እዛ ማዕከን ጽሒፋ ኣላ። ትማሊ ብፕሮሎግ ዝጀመረ ዙር ሩዋንዳ 2025 ሎሚ ቀዳማይ መድረኽ ኣብ ዘካየደሉ ሄኖክ ሙሉብርሃን ብቕጽበታዊ ውድድር ተዓዋቲ ቀዳማይ መድረኽ ኮይኑ። እዛ መድረኽ ካብ ከተማ ሩኩሞ ናብ ካዮንዛ 157.8 ኪሎ ሜተር እትዝርጋሕ ኮይና፣ ካብዘን ሎሚ ዓመት ተሰሪዐን ዘለዋ መድረኻት እታ ዝነውሐት እያ ነይራ። ኣብቲ ናይ ሎሚ ውድድር ተቐዳደምቲ 219 ሜትሮ ብራኸ እዮም ሓኺሮም። ኣብዛ መድረኽ ኣብ መበል 32.3 ኪሎ ሜተር ናይ ዓቐበት፣ ኣብ መበል 72.6 ኪሎ ሜተር፣ ከምኡ እውን ኣብ መበል 113.4 ኪሎ ሜተር ከኣ ናይ መንጎ ቅጽበታዊ ውድድር ነጥቢ ዘውህባ ተሰሪዐን ነይረን። ጸወታ ብተራር ጸሓይ ተሰንዩ ብኣቆጻጽራ ሩዋንዳ ልክዕ ሰዓት 11 እዩ ጀሚሩ። ኣብ ምጅማር ናይቲ ውድድር ከኣ ኣባል ሃገራዊት ጋንታ ሩዋንዳ ዲደር ሙንያኔንዛ በይኑ ብምውጻእ ካብ ዓባይ ጉጅለ ተፈንቲቱ ነታ ኣብ መበል 32.3 ኪሎ ሜተር ዝነበረት 8 ነጥቢ እተውህብ ዓቐበት ቀዳማይ ብምውጻእ ማልያ ኣንበሳ ዓቐብ ምውናን ዕላማ ገይሩ ብምብጋስ ምስ ዓባይ ጉጅለ ዝነበሮ ፍልልይ ናብ ልዕሊ 4 ደቂቕ ብምብጻሕ ማልያ ኣንበሳ ዓቐብ ኣውሒሱ። ሩዋንዳዊ ማይክ ዊድሀይ፣ ደቡብ ኣፍሪቃዊ ዳንኤል ማቲው ከኣ ነተን ዝተረፋ ነጥቢ ተማቒሎመን። ጸወታ ክዛዘም 20 ኪሎ ሜተር ኣብ ዝተረፈሉ፣ ዓባይ ጉጅለ ካብ ቀዳሞት ብ2 ደቂቕን 35 ካልኢትን ድሒራ እያ ነይራ። ዓባይ ጉጅለ ናህራ ስለ ዝወሰኸትን እቶም ኣብ ቅድሚት ዝነበሩ ስለ ዝደኸሙን ከም ዝወሓጡ ርግጽ ኮነ። ጸወታ ክዛዘም 15 ኪሎ ሜተር ምስ ተረፉ ከኣ ወሓጠቶም። ጎብለል ናይዛ መድረኽ ኮይኑ ዝወዓለ ሩዋንዳዊ ሙንያንዛ ግን ንበይኑ ኣብ ቅድሚት እዩ ዝመርሕ ነይሩ። ቅድም ክዛዘም 10 ኪሎ ሜተር ኣብ ዝተረፈሉ ከኣ ፍልልዩ ናብ 55 ካልኢት የዕረጎ። ጸወታ ክዛዘም 5 ኪሎ ሜተር ምስ ተረፎ ግን ሙየንዛ እውን ዓባይ ጋንታ ወሓጠቶ። ዓባይ ጉጅለ ናብ ቅጽበታዊ ውድድር ኣብ ዘምርሓትሉ ኤርትራዊ ሄኖክ ሙሉብርሃን ቀዳማይ እዩ ኣትዩ። ዕዉት ብጫ ማልያ ዙር ሩዋንዳ 2023 ሄኖክ ሙሉብርሃን ምስቲ ኣብ 2023 ዘመዝገቦ ክልተ ናይ መድረኽ ዓወት እዚ ሳልሳይ ኮይኑ ኣሎ። ብጫ ማልያ ከኣ ኣባል ቶታል ኢነርጂ ፋብያን ዶቢ ሒዝዋ ኣሎ። ካብ ኤርትራውያን ተቐዳደምቲ ኩሎም ግዜ ከይከሰሩ ዮኤል ሃብተኣብ 10ይ፣ ዓወት ኣማን 15፣ ዳዊት የማነ 23፣ ናታን መድሃነ 26፣ ናሆም ዘርኣይ 27፣ ያፌት ሙልጌታ 35፣ ዓወት ክብሮም 43፣ መትከል ኢዮብ ከኣ 46 ወጺኦም። ካብ ኢትዮጵያውያን ተቐዳደምቲ ኣማኑኤል ተስፋይ ታሽዓይ፣ ኣማኑኤል ደስታ 11፣ በዛየ ተስፉ 20፣ ገብረእግዚኣብሄር ገብረመድህን 29፣ ፊልሞን ዘርኣብሩኽ 49፣ ሃይለ ሚካኤል ኣማኑኤል 52፣ ክያ ሮጌራ ከኣ መበል 54 ኮይኖም ውድድሮም ዛዚሞም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።